ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር ብ21 ሓምለ ምስ ሚኒስተራት ጉዳያት ወጻእን ፍትሕን ማላዊ ኣብ ክልተኣዊ ዞባውን ኣህጉራውን ጉዳያት ዘተኮረ ርክባት ኣካይዶም። ኣብቲ ምስ ሚኒስተር ጉዳያት ወጻኢ ዶክተር ኢማኑኤል ፋቢያኖን ሚኒስተር ፍትሒ ሳሙኤል ቴምቤኑን ዝገበሮ ዘተ ኣቶ ሳልሕ ንህሉው ኩነታት ኤርትራን ልምዓታዊ ገስጋስን ዝምልከት ዝርዝራዊ መብርሂ ድሕሪ ምሃብ ኣብ ልዕሊ ኤርትራ ዝተበየነ ዘይሕጋውን ዘይፍትሓውን እገዳ ክለዓልን ተጎቢጡ ዘሎ ልኡላዊ መሬት ኤርትራ ክምለስን ማላዊ ነቲ ጉዳይ ግቡእ ኣቓልቦ ክትህቦ ኣዘኻኺሮም። እቶም ሚኒስተራት ብወገኖም ክልተኣዊ ዝምድና ሃገሮምን ኤርትራን ንምድልዳል ዘለዎም ቅሩብነት ኣረጋጊጾም። ኣምባሳደር ሳልሕ ዑመር ከም ተንቀሳቓሲ ኣምባሳደር ኣብ ሪፓብሊክ ማላዊ ብ20 ሓምለ ወረቐት ስርሑ ንፕረዚደንት ኣርተር ፒተር ሙታሪካ ምርካቡ ይዝከር። ቁጽሪ ናይተን ካብ ዝተፈላለያ ኮሌጃት ዝምረቓ ዘለዋ ደቂ ኣንስትዮ ካብ ግዜ ናብ ግዜ እናዓበየ ይመጽእ ኣሎ። እዚ ድማ ፍረ ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ወፍሪ እዩ። ጓል ኣንስተይቲ ምምሃር ሕብረተሰብ ምምሃር ማለት ስለ ዝኾነ ድማ ኣብ ምህናጽ ስልጡን ሕብረተሰብ ዝህልዎ ተራ ብቐሊል ዝጥመት ኣይኮነን። ንጸብጻብ ሃብቶም ፍረዝጊ ገረመስቀል ገረዝጊሄር። ካብ ኮሌጃት ብዝተፈላለየ ማዕርግ ናይ ዝምረቓ ደቂ ኣንስትዮ ቁጽሪ ኣብ ዝሓለፈ 10 ዓመታት ናይ 100 ሚእታዊት ዕብየት ኣርእዩ። ብመሰረት ሰነዳት እተን ላዕለዎት ትካላት ትምህርቲ ኣብ 2008 ብገምጋም ትሕቲ 25 ሚእታዊት ዝነበረ ብዝሒ ተመረቕቲ ደቂ ኣንስትዮ ኣብዚ እዋን እዚ ዓብዪ ዝላ ብምምዝጋብ ምስ ቁጽሪ ተመረቕቲ ደቂ ተባዕትዮ ኣብ ዝመዓራረየሉ ደረጃ ተበጺሑ ከም ዘሎ ተፈሊጡ። ኣብ ናይ ሎሚ ዓመት ጸብጻባት ናይተን ኮሌጃት ከም ዝተጠቕሰ፣ ኮሌጅ ጥበባትን ማሕበራዊ ስነ ፍልጠትን፣ ኮሌጅ ሕርሻን ኮሌጅ ስነ ፍልጠትን ቴክኖሎጂን ባሕርን ነፍሲ ወከፈን 50 ሚእታዊት፣ ኮሌጅ ስነ ፍልጠት ጥዕና 45 ሚእታዊት፣ ኮሌጅ ንግድን ስነ ቁጠባን 42 ሚእታዊት፣ ኢንስቲትዩት ቴክኖሎጂ ኤርትራ ድማ ኣስታት 40 ሚእታዊት ካብ ዘመረቖ ዓቕሚ ደቂ ኣንስትዮ ምዃነን ነቲ ዝምዝገብ ዘሎ ዕብየት ዘነጽር እዩ። እዚ ተረኺቡ ዘሎ ውጽኢት መርኣያ ናይቲ ኣብ ሕብረተሰብና እናማዕበለ ዝመጽእ ዘሎ ደቂ ኣንስትዮ ንኽመሃራን ክሳብቲ ዝለዓለ ደረጃ ንኽቕጽላን ዘተባብዕ ንቕሓትን ስልጡን ኣተሓሳስባን ኮይኑ፣ ኣብ ምርግጋጽ ጾታዊ ምዕሩይነትን ተሳታፍነትን ንዝምዝገብ ዘሎ ገስጋስ ዘንጸባርቕ እዩ። ንጓል ኣንስተይቲ ምምሃር ንሕብረተሰብ ምምሃር ስለ ዝኾነ፣ ኣብ ትምህርቲ ዝግደስ ሕብረተሰብ ንምህናጽን ንምኹስኳስን ኣገዳስነት ፍልጠት ዝቐሰመትን ብትምህርቲ ዝሰጎመትን ኣደ ልዑል ምዃኑ ኣየማትእን። ጓል ኣንስተይቲ ተማሂራ ማለት ወላ ተማሂራ እንተዘይሰሪሓ፣ ተማሂራ ምህርቲ ኣደ ኮይና ኣብ ገዛ ምዃና እውን ሓደ ዓቢ ነገር እዩ፣ ነቲ ምሕደራ ይኹን ነቲ ካልእ ኩሉ ሸነኻቱ ማለት እዩ። ስለዚ ብሃገር ደረጃ እውን እንተሪእና እንታይ እሞ ሓደ ሰብ ተማሂሩ ማለት ኮ ሓደ ነዛ ሃገር ዓቢ ለውጢ እዩ ብኩሉ ሸነኻቱ ማለት እዩ። ሎሚ ዓመት ንመበል 10ይ ግዜአን ኣብ ዘካየድኦ ናይ ምምራቕ ስነ ስርዓት ብጠቕላላ ኣስታት 3200 ተምሃሮ ብዝተፈላለየ ዓውድታት ዘመረቓ ኣብ ዝተፈላለየ ከባብታት ሃገርና ዝተደኮና ትሽዓተ ኮሌጃት ኣብ ውሽጢ 10 ዓመታት ኣስታት 30,000 ኣመሪቐን ናብ ስራሕ ከም ዘዋፈራ ይፍለጥ። ተምሃሮ ድማ ብፍላይ ኣተባባዒ ምዃኑ ብ19ን 20ን ሓምለ ኣብ ዝተኻየደ ሱፐርቫይዘራትን ርእሰ መምህራንን ዝተረኽብሉ ኣኼባ ተሓቢሮም። ተሳተፍቲ ኣብ ነፍሲ ወከፍ ቤት ትምህርቲ ንዘሎ ብልጫታትን ሃጓፋትን ብዕምቆት ብምምልካት ንዝበለጸ ውጽኢት ኣብነታዊ ዕዮ ዝዓመማ ኣብያተ ትምህርቲ ዝተኸተልኦ ሜላ ኣብነት ካልኦት ክስርሓሉ ተላብዮም። ኣብ ዓመተ ትምህርቲ 2016 2017 ኣብ ክልቲኡ ሰሚስተራት ኣገልግሎት ትምህርቲ ኣብ ዕለቱ ከም እተጀመረ፣ ዝርግሐ መጽሓፍቲ ዝምስገን ምንባሩ፣ ምትራፍ ተምሃሮ ትሑት ከም ዝነበረ ክጥቀስ እንከሎ፣ ትሑት ምክትታል ወለድን ዋሕዲ መምሃሪ ኮምፒውተራትን ድማ ገለ ካብቶም ሕጽረታት ምንባሮም ተገምጊሞም። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ሳላ ጻዕሪ መምህራን ዝተረኽበ ዘተባብዕ ውጽኢት ተምሃሮ ብምትሕብባር ወለድን ካልኦት ዝምልከቶም ኣካላትን ንምድርዑ ጎስጓሳት ክካየድ ኣገዳሲ ምዃኑ ኣብሪሆም። ኣብ ንኡስ ዞባ መንደፈራ 11 መዋእለ ህጻናት፣ 17 ናይ መባእታ ደረጃ፣ ሽዱሽተ ናይ ማእከላይ ደረጃን ሰለስተ ናይ ካልኣይ ደረጃን ኣብያተ ትምህርቲ ኣለዋ። ኣብ ከተማ ባረንቱን ወነንቲ መኻይን፣ ጋራጃት፣ መሸጣ መቀያየሪ ኣቑሑ፣ ጎሚስታን ኣብያተ ትምህርቲ ምዝዋር መኪናን ሓደጋታትን ሳዕቤናቱን ንምክልኻል ዝዓለመ ኣብ ሕጊ ትራፊክ ዘተኮረ ኣስተምህሮ ብ21 ሓምለ ተዋሂቦም። ኣዛዚ ፖሊስ ትራፊክ ዞባ ጋሽ ባርካ ሜጀር ሃብቶም መንገሻ ኣብ ዘቕረቦ ጸብጻብ፣ ኣብ ዝሓለፈ ሽዱሽተ ኣዋርሕ ኣብቲ ዞባ 641 ሓደጋታት ከም ዘጋጠመ፣ ብሰንኩ ድማ 59 ሰባት ክሞቱ እንከለዉ 240 ኣካላዊ ማህሰይቲ ከም ዝወረዶም ሓቢሮም። ንጠንቅታት ብዝምልከት ኣብ ዝሃቦም መብርሂ ድማ ሜጀር ሃብቶም ሓደጋ ወዝቢ እኳ እንተኾነ ሸለልትነት፣ መምርሒ ፍቓድ ዘይብልካ መኪና ምዝዋር፣ ቀዳምነት ዘይምሃብ፣ ኣልኮላዊ መስተ፣ ልዕሊ ዓቐን ምጽዓንን ጥዕና መኻይን ዘይምርግጋጽን ካብቶም ንኸቢድ ሓደጋታት ዘቃልዑ ዘለዉ ምዃኖም ኣረዲኦም። ጭፍላቕ ወይ ስባር ዘለዋ መኪና ሓደጋ ዝገበረት ክትከውን ስለ እትኽእል፣ ትካላት ጽገና ሓጺን፣ ጋራጃትን ዳቬትሮን ካብ ትራፊክ ወረቐት ንዘይብላ ምስ ዝጽግኑ ብሕጊ ተሓተቲ ስለ ዝኾኑ ጥንቃቐ ከዘውትሩ ተላብዮም። ኣብያተ ትምህርቲ ምዝዋር መኪና ኣብ ሕጊ ትራፊክን ምልክታትን ዝያዳ ክጸቕጣ ዘተሓሳሰበ ጸሓፊ ፖሊስ ትራፊክ ዞባ ጋሽ ባርካ ኣቶ ያሲን መሓመድ፣ መራሕቲ መኻይን ኣብ ከተማታትን ጎደናታትን ንዝተተኽለ ምልክታት ትራፊክ ክከታተልዎን ንዝግብኦም ቀዳምነት ክህቡን ተማሕጺኖም። ተሳተፍቲ ብወገኖም ንወነንቲ ትካላትን መራሕቲ መኻይንን ዝወሃብ ኣብ ሕጊ ብሓፈሻ፣ ሕጊ ትራፊክ ድማ ብፍላይ ዘተኮረ ኣስተምህሮታት ክሕይልን ቀጻልነት ክህልዎን፣ ኣብ ምውፋር ኣውቶቡሳት ይኹን ኣብ ጎደናታት ዘሎ ሸቐጣት ጠንቂ ሓደጋ ይኸውን ስለ ዘሎ ኣተኩሮ ክግበረሉ ዝብሉን ካልኦትን ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ተሰነይ ብዝተኻየደ ጎስጓሳት ንቕሓትን ኣፍልጦን ነበርቲ ኣብ ሕጊ ብምዕባዩ ተርእዮ ገበናትን በደላትን እናነከየ ይመጽእ ከም ዘሎ ተገሊጹ። ኣኽባር ሕጊ ናይቲ ንኡስ ዞባ ኣቶ መሪ ሓይለኣብ ንኤሪና ኣብ ዝሃቦ ሓበሬታ፣ ህዝቢ ክብርታቱ ዓቂቡ ይመላለስ ስለ ዘሎ ዘሰክፍ ተርእዮ ገበናትን በደላትን ከም ዘየለ ብምብራህ፣ ነዚ ብዝለዓለ ንምዕቃብ ጎስጓሳት ክሕይል ኣዘኻኺሮም። ንተራ ኮማዊ ኣብያተ ፍርዲ ዝመጎሰ ኣቶ መሪሕ፣ ቤት ጽሕፈቶም ኣብ ዝሓለፉ ሽዱሽተ ኣዋርሕ ካብ ዝተቐረበሎም 250 ጉዳያት፣ እቶም 81 ውሳነ ከም ዝተዋህቦም፣ 39 ናብ ላዕለዋይ ኣብያተ ፍርዲ ከም ዝተላእኹ፣ 57 ጉዳያት ኣብ ቆጸራ ከም ዘለዉ፣ ኣርባዕተ ጉዳያት ድማ ንዳግማይ መርመራ ናብ ፖሊስ ከም እተመልሱ ኣብሪሆም። ኣኽባር ሕጊ ንኡስ ዞባ ተሰነይ ኣቶ መሪሕ ሓይለኣብ መወዳእታ፣ ኣብቲ ንኡስ ዞባ ምስ ዘሎ ንግዳዊ ምንቅስቓስ ምጥሓስ ሕጊ ትራፊክ ቀዳማይ ደረጃ ከም ዝስራዕ ብምሕባር፣ ንምቁጽጻሩ ተራ ዝምልከተን ኣካላት ሕብረተሰብን ክዓዝዝ ተላብዮም። ኣብ ዝሓለፈ ቅንያት ኣብ ዞባ ማእከላይ ምብራቕ ዝዓበየ ምዃኑ ዝተገልጸ ወተሃደራዊ መዓስከር ዝደኮነት ግብጺ፣ ኣብ ሓውሲ ደሴት ሲናይ ዝካየድ ጸጥታዊ ሓለዋን ወፍሪ ኣንጻር ግብረ ሽበራውያንን ከተሐይሎ ምዃና ኣፍሊጣ። እታ ሃገር ነዚ ትገልጽ ዘላ መንነቶም ዘይተፈልጠ ዕጡቓት ብ25 ሓምለ ኣብቲ ከባቢ ብዘካየድዎ መጥቃዕቲ ቦምብ ብውሑዱ ሸውዓተ ሰባት ከም እተቐትሉ ድሕሪ ምቅልሑ እዩ። ናይቲ ኣብ መፈተሺ ነቑጣ ዝተኻየደ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ ዝገለጹ ኣዘዝቲ ሰራዊት ግብጺ፣ ኣብቲ ከባቢ ዝንቀሳቐሱ ግብረ ሽበራውያን ዝሃንደስዎ ክኸውን ከም ዝኽእል ኣሚቶም ኣለዉ። እቲ ሰራዊት ነቶም ዕጡቓት ንምድምሳስ ቀጻሊ ስርሒት ከካይድ ከም ዝጸንሐ ይግለጽ። ኣብ ናይጀርያ ብሰንኪ ጸጥታዊ ዘይምርግጋእ ልዕሊ 10 ሚልዮን ቆልዑ ካብ ትምህርቲ ከም ዝበኾሩ ጸብጻባት ኣመልኪቶም። እታ ሃገር ብደረጃ ዓለም ዝበዝሑ ካብ መኣዲ ትምህርቲ ዝበኾሩ ተምሃሮ ከም ዘለውዋ እዮም እቶም ጸብጻባት ዘረድኡ። እዚ ኣሃዝ እዚ 60 ሚእታዊት ካብ ተምሃሮ ናይታ ሃገር ከም ዝሽፍን ተፈሊጡ ኣሎ። ኣብ ናይጀርያ ብሓፈሻ፣ ሰሜናዊ ክፋል እታ ሃገር ድማ ብፍላይ ዘሎ ጸጥታዊ ዘይምርግጋእ ከቢድ ሰብኣውን ማሕበረ ቁጠባውን ክሳራታት የስዕብ ከም ዘሎ ይግለጽ። መንግስቲ ቱርኪ ጥርጡራት ሽበራ ንምህዳን ንዘካይዶ ዘሎ ስርሒት ኣመልኪቱ ካብ ኤውሮጳዊ ሕብረት ንዝቐረበሉ ክሲ ደጊሙ ነጺግዎ። እቲ ሕብረት ብ25 ሓምለ ኣብ መንጎ ሚኒስተራት ጉዳያት ወጻኢ ኣባል ሃገራትን ቱርክን ኣብ ከተማ ብራስለስ ኣብ ዝተኻየደ ርክብ እቲ ስርሒት ክቋረጽ ጸዊዖም። ሰበ ስልጣን ኤውሮጳዊ ሕብረት እቲ ስርሒት ክሳብ ዘየቋረጸ ሕቶ ኣባልነት ቱርኪ ክውን ክኸውን ከም ዘይክእል ክገልጹ ጸኒሖም ኣለዉ። ይኹን እምበር መንግስቲ ቱርኪ እቲ ልኡላውነት ሃገሩ ንምውሓስ ዘካይዶ ዘሎ ስርሒት ኣባልነቱ ኣብ ኤውሮጳዊ ሕብረት ከረጋግጽ ክብል ደው ከም ዘየብሎ ነጺሮም። እቲ መንግስቲ ብሰንኪ እቲ እናሓርፈፈ ዝመጽእ ዘሎ ዝምድና ኣቕሪብዎ ንዘሎ ሕቶ ኣባልነት ዳግመ ግምት ክገብረሉ ከም ዝኽእል ኣቐዲሙ ምሕባሩ ይርሳዕን። መንግስቲ ቱርኪ ድሕሪ እቲ ኣብ መፋርቕ ወርሒ ሓምለ 2016 ዝተኻየደ ፍሹል ፈተነ ዕልዋ ዝጀመሮ ንጥርጡራት ናይ ምህዳን መስርሕ ይቕጽሎ ከም ዘሎ ዝፍለጥ እዩ። ብዘይካዚ ነቲ ዝኣወጆ ህጹጽ ናይ ሓደጋ እዋን ድንጋገ ክሳብ መወዳእታ ናይዚ ዓመት እዚ ከም ዘናውሖ ይግለጽ። ዲፕሎማስያዊ ዝምድና ሩስያን ኣሜሪካን መሊሱ ክሽሕክር ከም ዝኽእል ተገሊጹ። እዚ ዝተሓበረ ባይቶ ወከልቲ ህዝቢ ኣሜሪካ ኣብ ልዕሊ ሩስያ ሓድሽ እገዳ ክጸድቕ ብ25 ሓምለ ድሕሪ ምድማጽ እዩ። እቲ እማመ ፕረዚደንት ዶናልድ ትራምፕ ክፍርመሉ ናብ ቤት ጽሕፈት ዋይት ሃውስ ክለኣኽ ምዃኑ ተፈሊጡ ኣሎ። ፕሬዚደንት ትራምፕ ኣብ ልዕሊ ሩስያ እገዳ ቅድሚ ምጽዳቑ ደጊሙ ዝሓስበሎም ጉዳያት ከም ዘለዉ ብ24 ሓምለ ምሕባሩ ጸብጻባት የመልክቱ። እዚ ከምዚ ኢሉ እንከሎ ባይቶ ወከልቲ ህዝቢ ኣሜሪካ ኣብ ልዕሊ ኢራንን ሰሜን ኮርያን እውን ሓድሽ እገዳ ክጸድቕ ኣሚሙ ኣሎ። ዕጡቓት ጣሊባን ብ26 ሓምለ ኣብ ማዓስከር ሰራዊት ኣፍጋኒስታን ብዘካየድዎ መጥቃዕቲ 26 ወተሃደራት ከም እተቐትሉ ሚኒስትሪ ምክልኻል እታ ሃገር ሓቢሮም። በቲ ኣብ ሰሜናዊ ሸነኽ ኣፍጋኒስታን ዝተኻየደ መጥቃዕቲ ልዕሊ 30 ኣባላት ከም ዝቖሰሉ ዝገለጸ እቲ ሚኒስትሪ ብዝተኻየደ ናይ መልሰ ግብሪ መጥቃዕቲ ብውሕዱ 80 ዕጡቓት ከም እተቐትሉ ረዲኦም። ጣሊባን ኣብ ዝተፈላለየ ከባቢታት ኣፍጋኒስታን ብዘካይዶ ዘሎ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራ ይወርድ ከም ዘሎ ጸብጻባት የመልክቱ። ኣብ ካሜሩን ክቱር ተጠቃምነት ፕላስቲክን ውፅኢቱን ከቢድ ብከላ ኣከባቢ ኣኸቲሉ። እቲ ተርእዮ ብፍላይ ኣብ ርእሰ ከተማ ያውንዴ ኣዝዩ ገኒኑ ከም ዘሎ ዝሓበሩ ናይ ቀረባ ተዓዘብቲ ንምግትኡ ኣቐዲሙ ዝጸደቐ ሕጊ እወታዊ ውፅኢት ከም ዘየምፅአ ገሊጾም። ጎደናታት እታ ከተማ ብኹምራታት ፕላስቲካዊ ጓሓፍ ተጎቢኡ ንጥዕና ኣስጋኢ ኮይኑ ከም ዘሎ ዘመልክቱ ጸብጻባት ኣብ እዋን ክራማት ብውሕጅ ናብ ሩባታት ብምጽምባር ከቢድ ማያዊ ብከላ የስዕብ ከም ዘሎ ረዲኦም። በዚ ዝተሻቐሉ ገለ ወገናት እታ ሃገር ምምስራሕ ፕላስቲክ የተኣታትዉ ምህላዎም ተገሊጹ። እቲ መስርሕ ብሰፊሑ እንተተሰሪሕሉ እቲ ተርእዮ ክቃለል ከም ዝኽእል እዩ ዝእመት። ፕላስቲካዊ ጓሓፍ ብደረጃ ዓለም ኣሰካፊ እናኾነ ይመጽእ ከም ዘሎ ዝፍለጥ እዩ። ብ25 ሓምለ ኣብ ከተማ ሞምባይ ህንዲ ብዘጋጠመ ሓደጋ ምፍራስ በዓል ሓሙሽተ ደርቢ ህንጻ ብውሕዱ 17 ሰባት ሞይቶም። በቲ ሓደጋ ዓሰርተታት ከም ዝቖሰሉን ከቢድ ንዋታዊ ክሳራ ከም ዝወረደን ፖሊስ እታ ከተማ ሓቢሩ ኣሎ። እቲ ህንጻ ብዘይ ሕጋዊ መንገዲ ብምስርሑ ንሓደጋ ከም እተቓልዐ ዝገለጹ ሰብ መዚ ፖሊስ ኣብቲ ገበን ኢድ ከም ዘለዎም ንዝተገልጹ ሰባት ኣብ ትሕቲ ቀይዲ ከም ዘእተዉ ኣፍሊጦም። ኣብታ ከተማ ከምዚ ዓይነት ሓደጋ ከጋጥም እዚ ናይ ፈለማ ከም ዘይኮነ ጸብጻባት የረድኡ። ፊሊፒንስ ምስ ቻይና ዝጸንሓ ኩሉ መዳያዊ ዝምድና ከተሐይሎ ምዃና ፕሬዚደንት ሮድሪጎ ዱተርቴ ሓቢሮም። ፕሬዚደንት ዱተርቴ ነዚ ዝገለጸ ብ25 ሓምለ ምስ ሚኒስተር ጉዳያት ወጻኢ ቻይና ኣብ ከተማ ማኒላ ኣብ እተራኸበሉ ኣጋጣሚ እዩ። ቻይና ንፊሊፒንስ ኣብ ወተሃደራዊ መዳይ ብሓፈሻ ቃልሲ ኣንጻር ግብረ ሽበራ ድማ ብፍላይ ትገብሮ ንዘላ ሓገዝ ዘመጎሰ ፕሬዚደንት ዱተርቴ ሃገሩ ተመሳሳሊ ስጉምቲ ከም እትወስድ ኣረዲኦም። ሚኒስተር ጉዳያት ወጻኢ ቻይና ዋንግ ዩ ብወገኑ ሃገሩ ንፊሊፒንስ እትገብሮ ሓገዝ ብዝሰፍሐ መልክዑ ከም እትቕጽል ኣፍሊጡ። ምስ ሃገራት ምዕራብ ዘይተቓደወት ፊሊፒንስ ዝምድና ምስ ቻይና ንምምዕባል ክትሰርሕ ምጽንሓ ጸብጻባት የረድኡ።